ሰላም ሰላም ተኸታተልቲ ሓየት ሸው ከመይ ትኾኑ? ኣነ ሰላም እዩ እግዚኣብሔር መስገን ከምቲ ኣነ ሰላም ዘለኽዎ ሰላም ክትህሉ ናይ ወትሪ ትምኒተ እዩ ባርከ ስለማዓንቲ ሒዘልኩም መፅአ ዘለኹ ከምቲ ልሙድ ሓንቲ ሓፃር ዛንታ እዩ እስካብ መወዳእታ ቪድዮ ምሳይ ክትፀንሑ ብክብሪ ይዕድም ቅድሚ ብዙሕ ዓመታት ኣብ ሓንቲ ብፅባቐ እትፍለጥ ንእሽተይ ናይ ገጠር ዓዲ ሳሙኤልን ሰላምን ዝበሃሉ ክልተ መናእሰይ ነበሩ። ሳሙኤል ትሑት ስድራ ቤት ዘለዎ ግሩም ስነ ምግባር ዘለዎ ሓረስታይ እዩ ነይሩ። ሰላም ድማ ብፅባቐ ጥራይ ዘይኮነስ ብየዋህነታ ኣብታ ዓዲ እትፍለጥ ጓል ሃፍታም ሰብኣይ እያ ነይራ። ካብ ንእስነቶም ጀሚሮም ብሓባር ስለ ዝዓበዩ እቲ ናይ ህፃንነት ዕርክነት ቀስ ብቐስ ናብ ዓሚቕ ፍቕሪ ተቐየረ። ይኹን እምበር ናይ ሳሙኤል ድኽነት ነቲ ፍቕሮም ዓብዪ ዕንቅፋት ኮኖ። ኣቦ ሰላም ንሳሙኤል ንጓለይ ንምምርዓው ዝበቅዕ ሃፍቲ የብልካን ብምባል ብርቱዕ ተቃውሞ ኣርኣየ። ሳሙኤል ተስፋ ኣይቆረፀን። ንሰላም ከምዚ በላ፣ ሰላም ካብዛ ዓዲ ከይደ ሰሪሐ ደኺመ ንዓኺ ዝበቅዕ ናብራ ክስካብ ዝፈጥር ክትፅበይኒ ዲኺ በላ። ንሳ ድማ ብንብዓት ተሰናቢታ ክስካብ መወዳእታ ህይወተይ ክፅበየካ እየ ኢላ ቃል ኣተወትሉ። ሳሙኤል ናብ ሓደ ርሑቕ ከተማ ኸደ። ኣብኡ ን5 ዓመታት ብዘይ ዕረፍቲ ሰርሐ። ኣብቲ እዋን እቲ ኣብታ ዓዲ ንሰላም ብዙሓት ሃፍታማትን ስሙያትን መናእሰይ ክሓትዋ መፁ። ኣቦኣ እውን ሳሙኤል ጠሊሚክ እዩ ኣይመፅን እዩ እናበለ ክትምርዖው የጭበርብራ ነበረ። ንሳ ግን ወትሩ ኣብታ ሳሙኤል ዝተሰናበተትላ ገረብ ትኸድ እሞ ነቲ ዝኣተወቶ ቃል ብምዝካር ንሰማይ ትጥምት ነበረት። 5 ዓመት ምስ መልአ ሓደ መዓልቲ ሰላም ኣብቲ ልሙድ ቦታ ኮይና ክተፅልል ከላ ኣብ ርሑቕ ሓደ ሰብ ክመፅእ ረኣየት። እቲ ሰብ እናቐረበ ምስ መፀ ልባ ብታሕጓስ ክትመት ጀመረት። እወ ሳሙኤል እዩ ነይሩ። ንሱ ብገንዘብ ጥራይ ዘይኮነስ ብፍቕርን ብትብዓትን ዓሚሩ ተመለሰ። ሳሙኤል ናብ ኣቦ ሰላም ከደ። ዝገበሮ ፃዕሪ ዘጥረዮ ሃፍቲ ኣርኣዮ። ልዕሊ ኩሉ ግን እቲ ን5 ዓመታት ዘይተበተኸ ጽኑዕ ፍቕሮም ንኣቦ ሰላም ኣገረሞ። ኣቦ ሰላም ፍቕሮም ካብ ሃፍቲ ንላዕሊ ምዃኑ ተረዲኦም መረቕዎም። ብድሕሪ እዚ ሳሙኤልን ሰላምን ዓብዪ መርዓ ገበሩ። እዚ ዛንታ እዚ ኣብታ ዓዲ ንዘመናት ክዝንቶ ነበረ። ትምህርቲ እዚ ዛንታ ናይ ሓቀኛ ፍቕሪ ብትዕግስትን ብተኣማንነትን ብፃዕርን ክፍተን ከሎ እዩ ዝያዳ ዝድልድል። ርሕቐት ይኹን ድኽነት ነቲ ሓቀኛ ቃል ኪዳን ክውጥሶ ኣይኽእልን እዩ። ናይ ሎማዓንቲ ትሕዝቶና ነዚ ይመስል ነይሩ። ዛንታ ፍቕሪ ደስ ኢልኩም ክኸውን ተስፋ ይገብር። ንስለ ፍቕሪ ክትብል ብዙሕ ዋጋ ከም ትኸፍል ንስለ ሓቀኛ ፍቕሪ ምንባር እተምህር መሃሪት ዘልክዋ ዛንታ እያ ናባኹም ኣቕሪበያ ኣለኹም። እንተደኣ ፈቲኹማ ከምዚኦም ዝኣመሰሉ መሃርትን መዘናጋዕትን ዝኾኑ ሓፀርቲ ሂወት ታሪክን ዛንታታትን ናባኹም ዘቕርበሉ ዩቱብ ቻነል እዩ። ከምዚኦም ዝኣመሰሉ ክትመሃሩን ክትሰምዑን ተዳደሊኹም ንምድላዋትና ንዩቱብና ሳብስክራይብ ብምግባር ቤተሰብ ቻነል ኩኑ። ምትብባዕኹም ደገፍኩም ኣይፈለኒ። እቐኒየለይ።